سلام تخطاتلتنا channel كمي كنيخم كمي تخونو سناي كتكون وتر من يوتيو لومي حنتا قد سيتارستي بتكبر دما نار أنا كن خدا ياخ كون نصاد ما قال كابت زبس حق زي زمروب زعبا ستوك ماركت كون عم كم زوان نخلنا ممهاريت كتكون نايله حنت بورتفوليو نا انفستمنت غريبه مخنياتو كاب زربا بتكبر كريكم سلوز دلغو لومي اب عمتا ابي بتحلا كن رياينا قدمنا متاونا جن حنتي أقداسي زربا أب حبرتسبنا الله نساد ما انتهى تبل الدحرات جز خده ترات أتقل مده يا تبل انتهى نخب اليوم كميلو من دحريلنا حدث بدحر حدث زخونا عين سب الدحريخن كي تجميرنا كومون خن كون زبلة تعدل علينا مالتهم يو زي نصبوغ كم دما نحما كون خليو أب إنجليش دما انتهى زبلو أزرار بالو success leaves clue ويدما عوت أسر قد فيو يبلو انتهي مالتيو تدحر عود زخي سب عود نكخون زبالة تعدل له تدحر طفو زخي سب دما طفو نكخون عبعدل له بخالا زراربا انت عين السب نختلا لنا نايمن عينة فيلوزوف نختلا لنا كامتن العلي أقداسيو زخلو أبحبرة السبنا أفريقيا هنريو خلنا اتدخلنات كابيه متين تيلنا تدحرتهم نختلهم سلا نخي زبس حسب أب عودي أب زوريا ناي دخلنا سلا نبر نعود ما سلا نختل لكعكم عينة وتسيد دما أب تحبرة السب يرى أما بقول عالم دما بزح صبغ زخونه ايكونومي زلو سب سلا زلو سبات نعكر يخلو نحنا دما نعمبول على مدينه نتو زلو سبات ناطمتنا كيت كلنا بفلاي دما اب تمرتي اب مويا اب بيزنس كمت خلنا نتوم زوريانا زلو كنرمز جمرنا توم عواتنا دا يكونوا ستوم كالوت كرمينا زلو كنرمز جمرنا مليسنا نقدمت كن كاي نجمر that's why حد صبغ من قد زحازه ابالنا حبرتسبنا قلتيف كعبت ريو مغنياتو እቲ ሓንሳብ መንገዲ ምስ ሓዘ ምስቶም ደቂ ዓዱ ወይ ምስቶም መተዓቢቲ ኮነን ዘወዳድራ ነፍሲ ምስቶም ምስኡ ዘለዎ ሰባት ክወዳደር ዝጅምር ስለዚ ንሳቶም ኣፀቢቖም ክዓብዩ ስለ ዘለዎም ከምኦም ክትዓቢ ክትብል ናብ ዝለዓለ ደረጃ ትኸይድ እንታይ ማለት እየ እዚ ኩሉ ዘረባ ዛረብ ዘለኹ ንመን ንኽተል ኣለና ካብ መጠን ኣገዳሲ እዩ ማለት እዩ ሎሚ ሓንቲ ጥቕሲ ከርየኩም እየ ሓንቲ ዕላል ኣብ መንጎ ጄፍ ቤዞስን ሓደ ካብቶም ቀዳማይ ዝሃብተመን ዓለምናን ከምኡ ድማ ወረን ባፈት ኣብ ሓደ ኮንፈረንስ ተረኺቦም ክዛረቡ ከለዉ ጄፍ ቤዞስ ተጠቕስም ክትሪግዋ ኢኹም ጄፍ ቤዞስ ንወረን ባፈት እንታይ ኢሉ ሓቲትዎ ስለምንታይ ነዚ ቀሊል ፊሎሶፊ ናትካ ሰባት ተኸቲሎምሲ ሃብታማት ዘይኮኑ ኢልዎ ምክንያቱ ወረን ባፈት ኩሉ ግዜ ሓደ ስትራቴጂ ይነግር ክነግረኩም እያ ከርእየኩም እየ እውን ሓደ ፊሎሶፊ ዝነግር ኣብ ኢንቨስትመንት ንዑ እንተተኸቲልካ ናብ ዝለዓለ ክትከይድ ትኽእል ኢኻ እዩ ዝብል ጄፍ ቤዞስ ሕጂ ነፀናትካ ፊሎሶፊ ሲምፕል ተኸቲሎም ስለምንታይ ሃብታማት ዘይኮኑ ኢሉ ንወረን ባፈት ምስ ሓተቶ ወረን ባፈት እንታይ ኢልዎ ምክንያቱ ሰባት ቀስ ኢሎም ከብትሙ ስለ ዘይደልዩ ኢልዎ ምክንያቱ እዚ ኣነ ዝምህሮ ዘለኹ ፊሎሶፊ እዚ ኣነ ዝነግሮም ንሰባት ቀስ ኢሉ ዝሰርሕ ፕላን ሒዝካ ብዲስፕሊን ክትከይድ እዩ ዝሓተካ ንዑ ክገብሩ ስለ ዘይደልዩ ደቂ ሰባት መብዛሕትኡ ግዜ በቋራጭ ክኸዱ ስለ ዝደልዩ በቋራጭ ካልኦት ክኸዱ ዝደልዩ ይበልዕዎ ማለት እያ እታ ዘረባ ክንዲ ዲስፕሊን ሒዝካ ብስነ ስርዓት ከይድካ ፊሎሶፊ ናትካ ሒዝካ ቀፂልካ ክንድትዓቢ በቋራጭ ጥር ኢልካ ክትሃብትም እንዲኻ ትደሊ ካልኦት በቋራጭ ጥር ኢሎም ከብትሙ ዝደልዩ ዝፈጠርዎ ናይ ሓሶት ህንደሳ ድማ ኣብ ጉድጓድ ናቶም ይእትወካ ስለዚ በቋራጭ ዝበሃል የለን እቶም በቋራጭ ክኸዱ ዝኽእሉ ወይ ኣመና ፍልጠት ዘለዎም እዮም ክእለት ዘለዎም እዮም ወይ ድማ ዕድል ዘለዎም እዮም ኩሉ ሰብ ድማ ነዚ ክህልዎ ኣይክእልኒ ስለዚ ከየናዋሕኩ ሕጂ ናተይ ፖርትፎሊዮ ናይ ስትራቴጂ ከርየኩም ክፍትነ ንመምሃሪ ወይ ነዚ ንዛረቦ ናይ ስቶክ ማርኬት ክሳብ ክንደይ ሓይሊ ክህልዎ ከም ዝኽእል ዘርእያ ክትከውን ማለት እዩ ቅድሚ ናብ ምኻዳ ናይ መወዳእታ ጥቕሲ ኣልበርት አንስታይንሲ ገለ ኣብ ዓለም ፍሉያት ዝተፈጠሩ እንታይ ኣለዉ ምስ በልዎ ኮምፓውንዲንግ ኢንትረስት ወይ ድማ ገንዘብካን ወለዱን ብሓደ ክወልዱ ምጅማር ብትክክል ኣዘራርባ ኣብ ስቶክ ማርኬት ዝርአ ማለት እዩ ገንዘብካ እቲ ንሱ ዝወለዶም ብሓደ ክወልዱ ከለዉ ሓደ ካብቲ ፍሉይ ተፈጥሮ ናይ ዓለም ወይ ከዓ ሰባት ክፈጥርዎ ዝኽኣሉ ምህዞ ክብል ገሊፅዎኒ ኮምፓውንዲንግ ኢንትረስት ስለዚ ነዚ መንገዲ እዚ ተኸቲልና እንተኸይድና ናብ ዝለዓለ ደረጃ ንክንበፅሕ ኣይከሸግረናን እዩ እዛ ናይ ሎሚ ስትራቴጂ ኣብቲ ናተይ ትምህርቲ ዝተመርኮሰት እያ ቀስ ኢለ ኩላ ሓደ ብሓደ እናገለፅኩ ከርየኩም እየ ሌትስ ጎ ቱ ኢት ሰናይ ምክትታል ድማ ይምነየልኩም እምበኣር ክንቅፅል ኢና ከምቲ ዝበልኩኹም ዓሚ ወርሒ 2020
ورح السلسته بسنك ناي كورونا زقاتمه ستوك ماركت كساب كندي تحتي وريدهم زنبره كلنا درو نفلطو حق يزي سلازي ابتغزيتي فيديو غيره بليز ناب ستوك ماركت مصو مخنياتو حد عبي مسغغار ናይ ገንዘብ ናይ ቁጠባ ናይ ሃብቲ ክኸውን ምክንያቱ ስቶክ ማርኬት ንታሕቲ ገፁ ክወርድ ከሎ ዝበዝሐ ሰብ ስለ ዝርዕት ካብኡ ዝሃድም ስለዚ ኣዝዮም ብሉፃት ካምፓኒታትን ብርክታትን ኣብ ዲስካውንት ኮይኖም እዮም ዝፀንሑኻ ስለዚ ነታ ኣብ ዲስካውንት ዘሎ ነዛ ጃኬት ደልያ ነርካ እንድሕር ነርካ ኣብ ዲስካውንት ወሪዳ እንተፀኒሓትካ እንታይ ክትገብር ዘለካ ትገዛኢ ኢኻ ንፈልጦ ኢና ኮት ሎጂክ ኣብ ስቶክ ማርኬት ክኸውን ከሎ ግን ኩሉ ግዜ نجاجي هنا نزل فيلوزوفي سلازي أبتك زيتي إنفست خنجبر أب ستوك ماركت أكاونت كفيتنا بورتفوليو ناتنا كفيتنا نخنتكم زحبر فيديو جيرانيره كندي سبات سميكم تتكيمكم على رستيو قال سبات جن بزح سبات جن مش هاي تماهيرهم أكاونت كفيتهم نزح الجنري هذا لنا أكاونت أنا دما نخمو مرعي نسباتي أو اشتحات يرجزي انتهي لو تخمت تخلتنا كدم بورتفوليو ناتين تريه قدم سلز جمر كاي قال خبلي سب كل جزء مخنيت سلدي تعرف اكسكيوز سلدي تعرف حانتي اكاونت كفيته او وش تعمتا انتي كترخم تخيل كريوم يليك قريبه يا مالتي سلدي ورح مشتي كفيته ازيا يوم جاي حسيبها كال بورتفوليو ناتي كابتش بزح انفستي قبل نيره ازيا اكاونت ازيا وإذا بورتفوليو ازيا بزك كال بزح جيترار كال بورتفوليو ونالا ناوشتو ازيا اجن ورح مشتي كفيته يا مالتي سلدي ابا كفت كله بالشعديو قال لي جميريا استوسنه بب 500 دي بب 500 قصل نيره I don't remember تقلال ابزي اكاونت زيا شو عت شحن شو 800 اورو انفست غير مالتي ስለዚህ ትገንዘብ ኣነ ካብ ጅባይ ሰደድክዎ እዚ ብዝትሪእዎ ዘለኹም 7 ሽሕን 800 ኦይሮ እዩ ማለት እዩ እታ ፖርቶፎልዮ ናተይ ክሳብ ሕጂ ክንደይ ወሊዳላ እንድሕር ኢልኩምኒ 20.8 ወይ ድማ 239 ኦይሮ ወሊዳት ለያላ ማለት እዩ ስለዚ ብፐርሰንቴጅ ክረአ ከሎ 10% ክወልደለይ ኪሉ ማለት እዩ እንታይ ስለ ዝገበርኩ ከም ዝክረክብ ኪሎ እንድሕር ኢልኩምኒ ብዘይ ቃል ዓለም የጋነን ያለኹ nothing ወላ ሓንቲ ኣይገበርኩና ነዛ ኣካውንት ሓንሳብ ፅቡቅ ገይረ ፅቡቅ ዝኾነ asset allocation ወይ ካ ፖርትፎሊዮ ዝተፈላለዩ ዓይነት ኢንቨስትመንት እኩብ ናይ ካምፓኒታት ማለት እዩ ናይ ኣሜሪካ S&P 500 ናይ ኤውሮፓ ከምኡ ናይ ኤስያ ከምኡ ናይ ዝተፈላለዩ ሃገራት ዝተፈላለዩ ሴክተርስ ናይ ኢኮኖሚ ናይ ቴክኖሎጂ ናይ ካልእ ዓውዲ ኢንዱስትሪ ናይ ዝተፈላለዩ ዝሓዘ ካምፓኒታት ዝሓዘ ፖርትፎሊዮ ገይረ ስለምንታይ ከምኡ ገይረ ምክንያቱ እቲ ናይ ነዊሕ ጥንታዊ ልቦና ፋይናንስ ታይ ዝብል ኩሉ እንቋቁሖኻ ኣብ ሓደ ጀንቢል ኣይተቐምጦ ይብልኻ ምክንያቱ ሸቃጥ ናይ እንቋቁሖ ኮይንካ ኩሉ እንቋቁሖኻ ኣብ ሓደ ጀንቢል ጌርካ ወይ ሓደ መኪና ጌርካ እናኸድካ እታ መኪና ኣይወረድ ተገምቲላ ናብ ዜሮ ተመሊስካ ኣለኻ ማለት እዩ ስለዚ ኩሉ ኢንቨስትመንትኻ ድማ ኣብ ሓደ ቦታ ኣብ ገዛ ይኹን ኣብ ብርኪ ይኹን ኣብ ትካል ይኹን ኣብ ሓደ ቦታ ክወርድ ከሎ ሪስክ ናትካ ዝዓበየ እዩ ስለዚ ንዑ ንምጉዳል ነቲ ኢንቨስትመንት ናትካ ፋሕ ከተብሎ ክትክል ኣለካ እዚ ድማ እንታይ ይገብረልካ ትፋሕ ከተብሎ ከለኻ ሪስክ ናትካ ጥራይ ኣይኮነን ዘጉድል ወላ እቲ ናትካ ዕቤት እውን ይዕብየ ፖርትፎሊዮ ቲዮሪ ዝበሃል ሓደ ኖበል ፕራይስ ዝተዓወተ ኮንሰፕት ኣሎ ዳይቨርሲፊኬሽን ኣብቲ ፖርትፎሊዮ ናትካ ንውፅኢት ናትካ እውን ከም ዘመሓይሾ ሓደ ዓቢ ፍልጠት ወይ ከዓ ሓደ ዓቢ ውፅኢት ተረኺቡ ድሕሪ ነዊሕ ሪሰርች ማለት ስለዚ እንታይ ማለት እዩ እቲ ፖርትፎሊዮ እቲ ኢንቨስትመንት ናትና ንኩሉ ዓይነት ዘማእከለ ንኩሉ ፅላታት ናይ ኢኮኖሚ ንኩለን ሃገራት ምክንያቱ ኣሜሪካ ብሉፅ ሃገር እዩ ኣሜሪካ በይኑ ግን ሪስክ እዩ ንባዕሉ ምክንያቱ you never know what's going to happen in 20 years ስለዚ or 50 years or 100 years we don't know ስለዚ ኩሉ ግዜ ትናትካ ቤት ወይ ካናትካ ኢንቨስትመንት ንነዊሕ ዝቐፀለ ኢንቨስት ክትገብር ከለኻ ንሓፂር ግዜ ዝኾነ ክትገብር ትኽእል ኢኻ ንነዊሕ ዝቐፀለ ኢንቨስት ክትገብር ከለኻ ግን ዝተመኻቐለ ካብ ኩሉ ዓይነት ዘማእኸለ ውፅኢት ከምፃልካ ዝኽእል ኢንቨስት ክትገብር ከለኻ እዩ ስለዚ ኣብዚ ፖርትፎሊዮ እዚ ዝተፈላለዩ ዓይነት ኢንቨስትመንት ኣለውኒ ኩላቶም ኢንዴክስ ፋንድስ እዮም ወይ ከዓ ናይ ሓንቲ ካምፓኒ ወይ ገለ ዘይኮኑ ካምፓኒታት ብሓደ ተኣኪቦም ዘቕምዎ ፋንድስ እዩ ዘለኒ ስለዚ ካብቲ ኢንቨስት ዝገበርኮ ምስ ግዜ ሓደ ግዜ ይኮንኩን ኢንቨስት ገይረ ኢንቨስት እናገበርኩ ቀፂለ ኣብዚ ዓመት 2021 I don't know ምናልባት
شحي انفستيجير زخون زعبي اب 2020 كساب موداتا نايت عامتي انفستيجير سلازي ولا حنت خاي قبركو حنسب ابزيا سلوزو تخون زنجنزب تلتشع وليدنا عليه الله زنجنزب زين اب بانكنا تنت زنبرخ ندي مولدا زيرو ولا حنتي ولدني ان فاكت اذا تحكيو كولدلكا زي كونس جنزبكا እና ጎደለ ይዝኸይድ ቫልዩ ናቱ ዋጋ ናቱ ምክንያቱ ኢንፍሌሽን ዝበሃል ወይ ዝቕባበ ነገራት ናኸበሩ ስለ ዝኸዱ $100 ናይ ዓመት ናይ ሎምን ሓደ ይኮነን ዋጋ ዓመ ክትገዝኦ ትኽእል ዝነበረትን ሎሚ ክትገዝኦ ትኽእል ዝነበረትን ሓደ ይኮነን ምክንያቱ ነገራት ናኸበሩ ስለ ዝኸዱ ገንዘብና ኣብ ባንክ ወይ ኣብ ገዛና ኮፍ ኢሉ እንተሎ ወላ ሽሕ ኮፍ ኣቢልካ ተለኻ ትሽሕ ብወረቐት ዳይ ዘለካ እምበር እቲ ናይ ምግዛእ ዓቕሙ እናደኸመ እናንቆልቆለ ይዝኸይድ እዚ ናብ ኣፍሪካ ወሰድዎ ወይ ብብር ወይ ብናቕፋ ወይ ብናይ ሱዳን ራይዎ እቲ ገንዘብካ ባንክ ከፍተይል ነይሩ ክሳብ ክንደይ ጠፊኡ ከም ዘሎ ኣብዚ ምዕቡል ዓለም ከምኡ ይኮነን ግን ኣለዎ እዩ ዶላር ካብ ዓመት ሎሚ ክንደይ ጎዲሉ ኣሎ ዩሮ ከምኡ ፕሮባብሊ ፍራንክ እውን ብተዘማመዲ ይጎድል እዩ ወላ ንሱ ተጎደለ እቲ ዋጋት ናህር ናይ ዋጋታት ናወሰኸ ይዝኸይድ ነገራት ናኸበሩ ስለ ዝኸዱ ንዓኻ ኣብ ገንዘብካ ዝጭምረልካ ኣካል የለን ስለዚ ገንዘብና ኮፍ ኢሉ ዘሎ ኣብ ስቶክ ማርኬት ኣብ ስሩዕ ኣብ ፅቡቅ ዝኾነ ፖርትፎሊዮ ንሕና ንፈልጦ ንዓና ዝርዳዕና ውፅኢት ከምፃልና ዝኽእል ምስ ግዜ ቴስት ዝኾነ ኣካውንት እንድሕር ከፊትና ከምዚ ዓይነት ውፅኢት ክንረክብ ንኽእል ኢና ዓመት 20% ወይ 20.8 ክትረክብ ትኽእል ዲኻ ኣይትኽእልን ካልእ ኣርእስቲ እዩ እዚ እቲ ሕቶ ግን ኣብ ዓመት 200 ክትረክብ ከለኻ let's say ኣብዚ ብዙሕ ፖርትፎሊዮ እዩ ዘለኒ ግን ነዚኣ ንመርኣይ ኢለ ስለ ዝገበርኳ እዚ ጥራይ ከዓ ኣይኮነን እዚ ፕላትፎርም እዚ ጥራይ ከዓ ኣይኮነን ከምኡ ዝበካ ንኣብነት ኣብቲ ትምህርቲ ናተይ ኣብ ድራርሂወት.com ምሳይ ዝተምሃሩ ብዙሓት ኣለዉ ኣብዚ እውን ትሪእዎም ኣለኹም ኣብ ኣሜሪካ ንዘለዉ ኣብ ኣሜሪካ ልክዕ ከምዚ ዝመስል ፖርትፎሊዮ ኣብ ካናዳ ንዘለዉ ከምኡ ዓይነት ፖርትፎሊዮ ኣብ ዩኬ ንዘለዉ ልክዕ ከምኡ ዓይነት ፖርትፎሊዮ ኣብ ኤሮጳ ንዘለዉ ከከም ዘለዎ ከምኡ ዓይነት ፖርትፎሊዮ ኣብ ኤስያ ንዘለዉ ኣብ ዱባይ ኣብ ኣስትሬልያ ብዙሓት ተምሃርዮም ዘለዉን ካብ ሙሉእ ዓለም ስለዚ ንነፍሲ ወከፍ ሰብ በቲ ናቱ ተመሳሳሊ ፖርትፎሊዮ ጌርና ኣብዚ ክትገብሮ ዘለካ ክልተ ነገር ጥራይ ዘድልየካ ከምዚ ዓይነት ኢንቨስትመንት መጀመርያ ሰለስተ ዓይነት ክንብልኽና መጀመርያ ክትምሃሮ ኣለካ ገንዘብካ ናበይ እዩ ዝኸይድ ዘሎ እንታይ ኢኻ ትገዝኣሉ ዘለካ እንታይ ሪስክ ኣለካ ብርኪ ማለት እንታይ እዩ ቦንድ ማለት እንታይ እዩ እንታይ እቲ ኣድቫንቴጅ ናቶም መጀመርያ ነዚ ብምሉእ ክትምሃሮ ክትፈልጦን ክርዳእካን ክኽእል ኣሎ ገንዘብካ ልዕለይኻ ክሓልየሉ ዝኽእል ሰብ የለን ስለዚ መጀመርያ ትምሃሮ ድሕሪኡ ንዓኻ ከዋፅኣካ ዝኽእል ውሕስነት ዘለዎ ሪስክ ዘይብሉ ገንዘብካ በቲ ብመንግስቲ ተቆፃፃርነት ዘለዎ እንታይ ማለት እዩ ገንዘብካ ሰሪቆም ጉድባይ ከይብሉካ ክንደይ ሰባት ከም ዘጋጥሞም ገንዘብ ክንረክብ ኢና ኢልካ ሃርገፍገፍ ክትብል ተኣቱ ገንዘብካ ተን ዝነበራኻ ሒዞም ኣብ ካልእ ፀገም ይእትውካ ስለዚ ውሕስነት ኣብ ዘለዎ ፕላትፎርም ብዋጋ ድማ ንዕዖም ዘርብሕ ዘይኮነ ንዓኻ ዘርብሐካ ንኣብነት ኣብዚ ዓመት እዚኣ ናተይ ረይዎ ፊ ናተይ ነቶም ፕላትፎርም ዝኸፈልክዎ ዚሮ ኣይከፍልኒ ያለ ስለዚ ምናልባት ተኸፊልካ ንእሽተይ ክፋል ኢኻ ትኸፍል 0.4 0.2 0.5 I don't know ኣብኡታት እዩ እቲ ኣነ ዘርእዮ ኩሉ ሎው ኮስት ዝኾነ ፖርትፎሊዮ ኣካውንት ምክንያቱ ዝኾነ ገንዘብ ንዖም ኣይኮንካ ትከፍል ዘለካ ንዓኻ ጥራይ ስለዚ ከምዚ ዓይነት ክትክተል ከለኻ ዘተኣማምን ፕላትፎርም ምስ ረኸብካ ሽዑ ድማ ፖርትፎሊዮ ናትካ ኣብዛ ኣካውንት ኣነ ከፍትየ ዘለኹ ምሳይ ኣትኻ እቲ ፖርትፎሊዮ ናትካ ከምዚ ናተይ ኣሰት ኣሎኬሽን ናትካ ከምዚ ናተይ ተዘይኮይኑ ሕማቕ ወላ ዚሮ ወላ 1% ጥራይ ሪተርን ከልወካ ክእል እዩ ስለዚ እቲ ኣሰት ኣሎኬሽን ናትካ ድማ ኣገዳሲ እዩ ምክንያቱ እቲ ቀንዲ ውፅኢት ዘምፃልካ እቲ ፖርትፎሊዮ ናትካ እዩ እቲ ፕላትፎርም ሓጋዝ እዩ ውሕስነት ንክህልዎ ገለመለ ኣብ መወዳእታ እቲ ውፅኢት ዘምፃልካ ግን ፖርትፎሊዮ ናትካ እዩ እቲ ዓይነት ኢንቨስትመንት ሒዝካ ኣለኻ እቲ ዓይነት ኣሰት ኣሎኬሽን ምምቕራሕ ናይ ኢንቨስትመንትታት ናትካ ንሳቶም እዮም ቶም ውፅኢት ዘምፅኡልካ ስለዚ ነዚ ከርእየኩም ክእል እየ ንብዙሓት ሰባት ድሮ ኣርእየ ኣለኹ ትርእይዎም ኣለኹም ንስኻትኩም ከምኡ ክትኮኑ ትኽእሉ ኢኹም እቲ ቀንዲ ኣገዳሲ ግን ክትብገስ ክትክእል ኣለካ ክትብገስ ከዓ ክትብገሱ ከለኹምካ ንሂርካ ክትዓቢ ክትብል ኣብ ሰልሚ ከይተኣቱ ክትንቃዕ ክትክእል ኣለካ ንዕምቆት ናይ ባሕሪ ወረን ባፈት ካልእ ጥቕስና እንታይ ትብል ንዕምቀት ናይ ባሕሪ ብክልተ እግርካ ይትፈትኖ እዚ ንሓደ ቀላይ ንሓደ ውዕጅ ብክልተ እግርካ ይኮንካ ትፍትኖ መጀመርያ እንጨይቲ ሒዝካ ኢኻ ትፍትኖ ድሕሪ እታ እንጨይቲ እቲ ቀላይ ብሓንቲ እግርካ ኢኻ ትፍትኖ ሩባ ሰጊርካ ወይ ቀላይ ድሕሪኡ ቀስ ኢልካ ኢኻ ትኣቱ ስለዚ ስቶክ ማርኬት እውን ልክዕ ከምኡ እዩ ስቶክ ማርኬት ሓደ ብሉፅ ነገር እዩ ግን በሊሕ ካራ ድማ እዩ ከይፈለጥካ እንታእቲኻዮ ብቐሊሉ ክቐትለካ ዝኽእልን ካስየካ ዝኽእልን እዩ ስለዚ ፈሊጥና ኣስተውዒልና እንድሕር ኣቲናዮ ዓብ ውፅኢትን ዓብ ለውጥን ክንገብር ንኽእል ኢና
ስለዚ ዛ ቪድዮ ዘርእየኩም ዘለኹ ክንደይ ገንዘብ ክግበረሉ ዘይኮነስ እቲ ዝዛረቦ ተግባራዊ ምዃኑ ውፅኢት ከምፅእ ዝኽእል ምዃኑ ቀስ ኢልካ እንድሕር ተኸቲልካ ኣብዚ ነገር እዚ ክትዕወት ክልተ ነገር እዩ ዘድልየካ መጀመርያ ገንዘብ ክሰደሉለካ ውሑድ ዋላ 100 ይኹን ዋላ 50 ንወርሒ ክሰደሉለካ ድሕሪኡ ድማ ግዜ ክትበለካ ኣብ ዓመት ከም ዝረኺበ ኣብ ዓመት ከምዚ ክትረኽቡ ኢኹም ማለት ኣይኮነን እቲ ዕላማ ናትና ን5 ዓመት ን10 ዓመት ክንፀንሕ ክንክእል ኣለና ድሕሪኡ እቲ ገንዘብና ኣብ ዝለዓለ ደረጃ ከብፅሓልና ይኽእል እዩ እዚ ድማ እቲ መንገዲ ክንክተሎ ዘለና ንሕና ሰሪሕና ገንዘብ ነምፅእ ኣለና ወይ ኣብ ዝተፈላለየ ኣብኡ ከለና ገለ ገንዘብና ኣብዚ እንተጌርናዮ ንሱ ድማ ጎኒ ጎኒ እናዓበየ ናብ ዝለዓለ ደረጃ ይገብረልና ኣብ ትርፊ ግዜና ናትና ኦንላይን ሾፕ ጌርና ናትና ቢዝነስ ጌርና ንብረት ዲና ሰርቪስ ዲና ዝኾነ ክንገብር ከለና ንሱ እውን ካልእ የምፅኣልና this is called smart life ብሓደ መንገዲ ዘይኮነ ክልተ ሰለስተ መንገዲ ንክትገብር ምብጋስ ቴክኖሎጂ ድማ ናብኡ ይሕግዘና እዩ ኣነ ድማ ናብቲ ጉዕዞ ክሕግዘኩምን ከሰንየኩምን ንኽእል እየ እናበልኩ ነዛ ቪድዮ ከየናዋሕኩ ኣብዚ ክውድየ እንተፈቲኹማ ላይክ ግበሩላ ምናልባት ካልኦት ንዝተማሂርኩም ሳይ ዝኸድኩምን ናትኩም ፊድባክ ኣብ ታሕቲ ክፅበየኩም እየ እቶም ካልኦት እውን ናትኩም ርኢቶ ኣብ ውሽጢ ኣብቲ ታሕቲ ኣብ ኮሜንት ሰክሽን ክፅበየኩም እየ ንካልኦት ንኣሕዋትኩም ንሓትኩም ይጠቅም እያ እንተኢልኩማ ሼር ግበርዋ እናበልኩ ነዛ ቪድዮ ኣብዚ ክዛዝም እየ ኣብ ካልእ ኣርእስቲ ኣብ ሓፂር ግዜ ክሳብ ንራኸብ ድሓን ኩኑ ብለኩም ሰሰናዩ ቻው